ኣብዛ ዓለም ብህይወት ጸኒሕና ቅንይ እንድሕር ኢልና ዘይንሰምዖ ኾነ ዘይንሪኦ ነገር የለን። ህይወት ካብ መዓልቲ ናብ መዓልቲ፣ ካብ ሰዓት ናብ ሰዓት ብዙሓት ሓደሽቲ ነገራት እያ ሒዛትልካ እትመጽእ። ናይ ምንባር ዕድል ገጢሙካ ብህይወት እንተጸኒሕካ፣ ቅድሚ ሕዚ ብርሑቕ ትሰምዖ ነገራት ኣባኻ በጺሖም ትሪኦም ወይ ከዓ ምንም ሰሚዕኻዮም ዘይትፈልጥ ነገራት ሃንደበት ወይ ኣብ ባዕልኻ በጺሖም ወይ ከዓ ኣብ ሰባት በጺሖም ትሪኦም። ኣብዚ ግዘ በቶም ሓደ ሓደ ነገራት እንትትግረም፣ በቶም ካልኦት ነገራት ከዓ ትሓዝንን ከምዚ እውን ኣሎ ድዩ ኢልካ ክትሓስብን ይገብረካ። ኣብ ዓለም ብዙሓት መገረምትን መሕዘንትን ነገራት ክትሰምዕ ትኽእል ኢኻ። ገለገሊኦም ግን ምእማን ክሳብ ዝኣብዩኻ እዮም ዝኾኑ። ብሓደ ሓደ ሰባት ክስራሕ እዩ ኢልካ ዘይትግምቶ ነገራት ይስርሑ እሞ መዘራረብቲ ይኾኑ። ኣብ ሓደ ዓብዪ ከተማ ኮይኑ ኣብ ሓንቲ ጽብብ ዝበለት መንደር ዝተፈጸመ ክስተት እዩ። እዚ ዝተፈጸመ ክስተት ንብዙሓት ሰባት ዘደንገጸ ፍጻመ እዩ። እቲ ዝተፈጸመ ነገር ክግበር እዩ ኢልካ ዘይሕሰብ፣ ወዲ ሰብ ክፍጽሞ እዩ ኢልካ ዘይትሓስቦ ነገር እዩ። እዚ ዝብለኩም ነገር ድርሰት ዘይኮነስ ሓቀኛ ዛንታ ኮይኑ ኣብ ዓድና ዝተፈጸመ እዩ። ቅሳነት ትበሃል። ቅሳነት ካብ ማእኸላይ መነባብሮ ዘለዎም ስድራ ዝተወለደት ጓል ኣንስተይቲ እያ። ቅሳነት ማለት ለዋህ፣ ሓላይት ዝኾነት ጓል ሄዋን እያ። ካብ ኩሉ ንላዕሊ ግን ብጣዕሚ ምልክዕቲ ፍጥርቲ እያ። ኣብ ናይ ቤት ትምህርቲ ግዜኣ ብዙሓት ደቂ ተባዕትዮ እዮም ዝደልይዋ ነይሮም። ብዙሓት ናይ ፍቕሪ ሕቶ ኣቕሪቦምላ ከይተቐበለቶም ሓሊፋ እያ። ንኹሎም ሓደ ዓይነት መልሲ እያ እትምልሰሎም። እንታይ ምዃኑ ዋላ እንተዘይፈለጠቶ፣ ካብቶም ዝሓትዋ ደቂ ተባዕትዮ ኩሎም ወቓሕ ዝብላ ግን ኣይነበረን። ኩሎም ምንም ዝምችውዋ ዓይነት ኣይነበሩን። ኣብ 12 ክፍሊ እናተምሃረት እንዳሃለወት ተገዲዳ ዝኣተወቶ ፍቕራዊ ርክብ ነይሩ። እዚ ዝኣተወቶ ፍቕራዊ ርክብ ምስ ሓደ መማህርታ እዩ ነይሩ። እዚ መማህርታ ኣብ ህይወታ ጽቡቕ ነገር ዝገበረላ ወዲ እዩ ነይሩ። ኣብ ህይወታ ብዙሕ ነገር እዩ ገይሩላ። በዚ ምኽንያት ከዓ ግዘ ተጸቢዩ ፍቕራዊ ሕቶኡ እንተቕርበላ ቅሳነት እምቢ ንኽትብሎ ዓቕሚ ኣይነበራን። እምቢ ምባል ንውዕለትኡ ከም ምርሳዕ ገይራ ብምሕሳብ ዘይራኸብ ነገራት ኣራኺባ እሺ ንኽትብሎ ተገደደት። በዚ ኸዓ ንደሓር ቀስ ብቐስ እንተፍቀርክዎ ኢላ ንፍቕራዊ ሕቶኡ ኣሜን ኢላ ተቐበለቶ። ምስኡ ብምዃን ከዓ ክተፍቅሮ እንትትሞክር ግን ኣይከኣለትን። ፍቕሪ ምልማድ እዩ ዝብል ኣበሃህላ ኣብ ቅሳነት ኣይሰርሐን። ነቲ ወዲ ክተፍቅሮ ኣይከኣለትን። በዚ ኸዓ ፍቕሮም ገና ብዙሕ ዕድመ ከይቆጸረ ኣብ ሓጺር ግዘ ንኽፈላለዩ ተገደዱ። ቅሳነት ድሕሪ ንሱ ህይወታ ንበይና ኮይና እናመርሐት ናብ ዩኒቨርሲቲ ኣተወት። ምስ ስድራኣ ብዙሕ ኣቕርቦት ኣይነበራን። ምኽንያቱ እውን ከዓ ኣብ 11 ክፍሊ ተምሃሪት እንዳሃለወት ተመርዓዊ ኢሎምዋ ስለ ዝኣበየት እዩ። ካብዚ ግዘ ንሱ ምስ ወለዳ ኣብ ዝእቶ ዝበሃል ቅርርብ የብሎምን። ናብ ዩኒቨርሲቲ ክትኸይድ እንተላ ንባዕሉ ምንም ወጻኢ እንተይገበሩ እዮም ሰዲዶማ። ጓል ሃፍታም ዝኾነት መሓዛኣ ስለ ዝነበረት ግን ኩሉ ነገር ሸፊና እያ ናብ ዩኒቨርሲቲ ዝሰደደታ። ቅሳነት ናብ ዩኒቨርሲቲ ኣትያ ትምህርታ እንትትከታተል ብዙሕ ምስ ሰባት ኣቕርቦት ኣይነበራን። ዝበዝሕ ግዜኣ ብሕታዊት ኮይና እያ እተሕልፎ። ሰብ ናብኣ ክቐርብ ኣይትፈቱን። ነዚ ነገራ ብርሑቕ ዝርድኡ ናይ ምቕራብ ሓሳብ እንተሃልይዎም እውን እዮም ዝገድፍዎ። ሓደ ሓደ ግን ብግዲ ንኽቐርብዋ እንትፍትኑ ገጽ ምስ ከልአቶም ካብኣ ንኽርሕቁ ይፍትኑ። ሓደ ሓደ ሰባት መልክዕ ናይ ቅሳነት እንትርእዩ ምስ መልክዓ ዘይራኸብ ጸባያ ይገርሞም። ምኽንያቱ ብዙሓት ደቂ ኣንስትዮ ኣሽንኳይ ምልኩዓት ኮይነንስ ምንም መልክዕ ኣብ ዘይብለን እውን እየን ብዙሕ ዝዛረባን ብመልክዐን ዝምክሓን። እንተ ቅሳነት ግን ካብዘን ከምዚኤን ዝበላ ደቂ ኣንስትዮ ዝረሓቐት እያ። ክበዝሕ እንከሎ ስቕታ እተብዝሕ ዓይነት ጓል ኣንስተይቲ እያ። በዚ ነገራ ኸዓ ብዙሓት ዓበይትን ለባማትን ሰባት እንትፈትውዋ፣ ሓደ ሓደ ክቐርብዋ ፈቲኖም ዝኣበየቶም ከዓ ይናደዱን ዓሻ ይብልዋን። እንተ ንሳ ግና ናይ ባዕላ ጥራሕ እናርአየት ብዝኣመነትሉ ትጓዓዝ። ናይ ጓል ኣንስተይቲ መሓዛ ከይሓዘት ብብሕታውነት ናይ ዩኒቨርሲቲ ግዜኣ እንትተሕልፍ ቅሳነት ዓይና ኣብ ሓደ ወዲ ዓረፈ። ብብዙሓት ደቂ ተባዕትዮ ተለሚና ዝኣበየት ቅሳነት ብብዙሓት ሃፋትም ምልኩዓትን ፍቕራዊ ሕቶ ቀሪብዋ ዝነጸገት ቅሳነት ብሰንኪ ንሱ ምስ ወለዳ ዝተበኣሰት ቅሳነት ዘይራ ዘይራ ዓይና ኣብ ሓደ ወዲ ዓረፈ። እዚ ወዲ ምስኣ እዩ ኣብቲ ዩኒቨርሲቲ ዝመሃር። ንሱ እውን ከምቶም ካልኦት ደቂ ተባዕትዮ መጀመርታ ምስ ረኣያ እዩ ናብ ልቡ ኣትያ። ንሱ ግን ከምቶም ሓደ ሓደ ኣብ ክንዲ ተቐዳዲምካ ምቅርራብ ብርሑቕ ኮይኑ ኩነታታ ምዕዛብ መሪጹ ብርሕቀት ኮይኑ ክዕዘባ ይጅምር። እንታይ ትፈቱ፣ እንታይ ትጸልእ፣ ከመይ ጌርካ ትቐርባ ዝብል ነገር ምስ ኣጻረየ ንኽቐርባ ይፍትን። መቀራረቢ ንኽኾኖ እውን ከኣ ሓደ መዓልቲ ኣብቲ ቁጽሪ ናይቲ ዩኒቨርሲቲ ኮፍ ኢላ መጽሓፍ እናንበበት እንዳሃለወት ናብኣ ቀሪቡ ነታ መጽሓፍ ንኽተልቅሖን ኣንቢቡ ንኽመልሰላን ሓተታ። ቅሳነት እውን ከኣ ገና ኣንቢባ ዘይወደአታ ብምንባራ ከም ዘይወደአታ ነገረቶ። እዚ ወዲ ከም ናይ መቀራረቢ ኣጋጣሚ ገይሩ ብምውሳድ ኣብ ጎና ኮፍ ኢሉ ንግዜኡ ካሊእ መጽሓፍ እንተሃልይዋ ንኽትህቦ ሓተታ። ቅሳነት እውን ናብ ዶርም እንትትከይድ ከም እትህቦ ነገረቶ። ክሳብ ናብ ዶርማ እትኸይድ ከኣ ብዛዕባ ትምህርቲ እናተሓተቱ ብሓደ ጸንሑ። ናይ ድራር ሰዓት እንትኣክል ክዳን ክትድርብ ኢላ ናብ ዶርማ ኸደት። እዚ ወዲ ኸኣ ኣብ ታሕቲ ኮይኑ ተጸበያ እሞ ነቲ መጽሓፍ ምስ ተቐበላ ብሓደ ናብቲ ናይ ምግቢ ኣዳራሽ ከዱ። እዚ ወዲ ይከኣሎ እዩ ዝበሃል። ዝበዝሕ ግዘ ኩሉ ነገር ከም ሽሙ እዩ ዝኾነሉ። ዝሓሰቦ ነገር ተማዊቱ እዩ ዝገብሮ። ከም ዝሓሰቦ እውን ከኣ ንቅሳነት ኣብ ሓደ መዓልቲ ቀሪብዋ ምስኣ ወዓለ። ብመጽሓፍ ምኽንያት እንዳገበሩ ኸኣ ምርኻብ ይጅምሩ። ቀስ ብቐስ ዳርጋ መዓልቲ መዓልቲ እናተራኸቡ የዕልሉ። ቅሳነት ዝበዝሕ ግዜኣ ዘይዓመላ ምስ ወዲ ትቐርብ ከም ዘላ ዋላ እንተተረድኣ ግና ከይረኸበቶ ክትውዕል ኣይትደልን። ናይ ግድን መዓልቲ መዓልቲ ክትረኽቦ ምኽንያታት ትደሊ። ይከኣሎ ግና ከመይ ኢለ ክረኽቦ ኢላ ክሳብ እትጭነቕ ኣይገብራን። ባዕሉ ደዊሉ ንኽራኸቡ ስለ ዝገብራ ደስ እዩ ዝብላ። ይከኣሎ ወለዱ ሃፋትም ስለ ዝኾኑ ብፋይናንስ እውን ንቅሳነት ብዙሕ ነገር እዩ ዝሕግዛ። ቀስ ብቐስ ካብ መዓልቲ ናብ መዓልቲ እናተረድአቶ እንትትከይድ ንእኡ ፍቕሪ ከም ዘለዋ ተረድአት። ኣብዚ ግዘ ኸኣ እቶም ንፍቕሪ ሓቲቶማ ዝገደፈቶም ደቂ ተባዕትዮ ተዘከርዋ። ቅሳነት ድሕሪ ብዙሕ ምውራድን ምድያብን ባዕላ ድፍር ኢላ ንኽትዛረቦ ወሰነት። ዝበለ ይበለኒ ኢላ ኸኣ ዘለዋን ዘይብላን ድፍረት ኣኻኺባ ሓደ መዓልቲ ምስ ረኸበቶ ፍቕራዊ ሕቶ ኣቕረበትሉ። ይከኣሎ ጓል ኮይና እሞ ኸኣ ቅሳነት ንብዙሓት ዝገደፈት ጓል ትሕት ኢላ ንፍቕሪ እንትትሓቶ ክኣምን ኣይከኣለን። መጀመርታ ብሕልሙ ዘሎ እዩ መሲልዎ ነይሩ። ምኽንያቱ ክትሓተኒ እያ ኢሉ ሓሲቡ ኣይፈልጥን ነይሩ። ግና ኸኣ ከም ፈጣሪ ፍቓድ ቅሳነት ኣቕሪባ ፍቕራዊ ሕቶኣ ምስ ኣቕረበትሉ ብታሓጓስ እሺ ኢሉ ተቐቢሉ ፍቕራዊ ርክብ ጀመሩ። መጀመርታ ከባቢ ፍቕሮም ጽቡቕን ምዉቕን እዩ ነይሩ። እንተ ደሓር ግና ግዘ እናወሰደ ብዝኸደ ቁጽሪ ይከኣሎ እቲ ሓቀኛ ጸባዩ ክረኣያ ጀመረ። ኣየፍቅራን ማለት ኣይኮነን፣ ግና ኸኣ ጸባዩ ሕይል ዝበለ እዩ ነይሩ። ንዝኾነ ነገር ብጣዕሚ እዩ ዘኽርር። ካብ ምስኡ ወጻኢ ምስ ካሊእ ክሪኣ ፍጹም ኣይደልን። ንሱ ንኡ ኢላ ዘይኮነስ ጸባያ ገዲድዋ ምስ ማንም ወዲ ተባዕታይ ኣይትቐርብን። ግና ይከኣሎ ብኹሉ ነገሩ ሕይል ይብላ ነይሩ። ብፍላይ ከኣ ናይ ይከኣሎ ሕማቕ ጸባይ ዝነበረት ዝበሎ ነገር ጥራሕ ንኽኸውን እዩ ዝደሊ። ቅሳነት ግና ካብ ኩሉ ንላዕሊ ንፍቕሪ ኣቐዲማ ብሓደ ይቐጽሉ። ድሕሪ 3 ዓመት ክልቲኦም ናይ ዩኒቨርሲቲ ትምህርቶም ወዲኦም ነናብ ገዝኦም ከዱ። ናይ ክልቲኦም ገዛ ኣብ ሓደ ዓዲ እዩ ነይሩ። በዚ ኸኣ ዝነበሮም ናይ ፍቕሪ ርክብ ካብ ዩኒቨርሲቲ ወጻኢ እውን ዝቐጸለ እዩ ነይሩ። ቅሳነት ንወለዳ ከይነገረት ብሕቡእ ምስ ይከኣሎ ፍቕራዊ ርክብ ትቕጽል። ኣብ ዓዶም ኣትዮም ድሕሪ ናይ 1 ዓመት ሕቡእ ፍቕሪ ይከኣሎ ንኽምርዐው ሕቶ ኣቕረበ። ቅሳነት ብሓሳቡ ዋላ እኳ እንተተሰማምዐት ናይ ወለዳ ነገር ኣመና ጨነቓ። ከም ምንም ኢላ ኸኣ ኩሉ ነገር ነገረቶም እሞ፣ ዋላ ደስ እንተዘይበሎም ክዋረዱ ስለ ዘይደለዩ፣ ብሓሳብ ጓሎም ተሰማሚዖም ስነ ስርዓት መርዓ ተኻየደ። ኣብ ዩኒቨርሲቲ ዝጀመረ ፍቕሪ ይከኣሎን ቅሳነትን ናብ ገዝኦም ሰጊሩ ብሓደ ኮይኖም ቃል ተኣታትዮም መርዓ ፈጸሙ እሞ ገዝኦም ፈልዮም ሓዳሮም ምግባር ጀመሩ። ኣብ ሓዳሮም ብዛዕባ ገንዘብ ጸገም ኣይነበሮምን። ንሱ ከም ዝደለዮ እንዳነበሩ ገንዘብ ንሱ ብዘምጽኦ ሓዳሮም እናመርሑ ይቕጽሉ። ይከኣሎ ካብ ፍቕሪ ዝነበሮ ሓይሊ ሓዳር ምስ ገበረ ብጣዕሚ ገዲድዎ። ክበዝሕ እንከሎ ብጣዕሚ መኽረሪ። ቅሳነት ከኣ ካብ ወለዳ ዝተዋህበቶ ምንም ዓይነት ገንዘብ ስለ ዘይነበራ፣ ብናቱ ገንዘብ ትመሓደር ስለ ዝነበረት፣ ንዝበሎ ነገር ተገዛኢት እያ። ናብዚ ኺዲ እንተኢልዋ ትኸይድ፣ እተዊ እንተኢልዋ ትኣቱ። እዚ ኩሉ ግን ካብ ፍቕሪ ዝተለዓለ እዩ ነይሩ። ብኸምኡ ዓይነት መንገዲ ሓዳሮም እንትቕጽሉ፣ ድሕሪ 2 ዓመት ቅሳነት ጥንሲ ሓዘት። ይከኣሎ ምስ ጠነሰት፣ ከምዞም ናይ ቀደም ነገስታት ወዲ ክትወልዲ ክብል ጀመረ። እዚ ነገር ቀልዲ ኣይኮነን ነይሩ። ብሓቁ እዩ ከምኡ ዝብላ ነይሩ። ቅሳነት ከኣ ኩሉ ብፍቓድ ፈጣሪ እዩ ዝኸውን እንትትብሎ፣ ወዲ ክትወልዲ እንዳበለ ይኣቢ። በዚ ነገር ትጭነቕ። ከምዛ ባዕላ ኣዚዛ ተምጽኦ ወዲ ይኸውን ይብላ። ቅሳነት ኩሉ ነገር ንፈጣሪ ገዲፋ ክሳብ ትወልደሉ መዓልቲ ምጽብባይ ተተሓዘቶ። ድሕሪ 9 ወርሒ ናይ ጥንሲ ግዘ ቅሳነት ትውለደሉ ግዘ ኣኸለ። ክትወልድ ንሆስፒታል ኣብ እትኸደሉ ግዘ ኸኣ ይከኣሎ ወዲ እንድሕር ዘይወሊዳ ናብ ገዝኡ ከይትመጽእ ነገራ። ጓል እንተወሊዳ ብኡ ጌራ ንኽትኸይድ ኣተሓሳሰባ። ቅሳነት እንዳተጨነቐት እንትትከይድ ድሕሪ ብዙሕ ናይ ወሊድ ጻዕሪ ከምቲ ዝፈረሐቶ ጓል ኣንስተይቲ ወለደት። እንታይ ክትገብር ከም ዘለዋ ኣመና ጨነቓ። ብዙሕ ሓሰበት። ኣጋጣሚ ኮይኑ ናብ ገዛ እንትትከይድ ይከኣሎ ብስራሕ ከም ዝወጸ ተነገራ። ኣብዚ ግዘ ን3 መዓልቲ ነታ ዝወለደታ ሒዛ ብምጽናሕ ይመጽእ ኣለኹ ምስ በላ ናይ ቅሳነት ልቢ ጨኪኑ ኣብ ገዝኦም ፊት ንፊት ኣብ ዝርከብ ናይ እንዳ ድኻ ገዛ ብምኻድ ንዳካን ቡንን ንጓሓፍን መጠራቐሚ ተባሂሉ ኣብ ዝገበርዎ ጉድጓድ ነዛ ቆልዓ ኣብ ዳካ ዝጓሓፎን ኣብ እንዳ ጓሓፍን ደብረየታ። እዚ እንትትገብር ኣማራጺ ስኢና ብምንባሩ ዝርንዝሕ እንዳነበዐት እዩ ነይሩ። ሽዑ መዓልቲ ይከኣሎ ካብ ስርሑ እንትመጽእ ምዉት ከም ዝወለደት እንትትነግሮ ብጣዕሚ ተናደደ። ምሸቱ ኣብቲ ፊት ንፊት እንዳ ቅሳነት ገዛ ዝነብር፣ እዚ ማለት ኣብቲ ህፃን ዝተደርበየትሉ ገዛ ዝነብር ቆልዓ ክኣቱ እንትብል ድምፂ ናይ ህፃን ሰምዐ። ኣብቲ ዝሰምዐሉ ቦታ እንትኸይድ ነታ ህፃን እንትርኢ ደንጊፁ ንወላዲቱ ጸውዓ። ከም ዕድል ኮይኑ እቲ ጉድጓድ ደሓን ስለ ዝነበረ ምስ ትንፋሳ እያ ነይራ። ኣብዚ ግዘ ኣዲኡ ነቲ ወዲ ነቲ ቆልዓ ኣልዒላ ንፖሊስ ጸውዐት። እዚ ነገር ቅሳነት ምስ ሰምዐት ፍርሒ ተሰምዓ። ምኽንያቱ ዋላ ውላዳ ትኹን እምበር ግና ኸኣ እዚ ነገር ገበን እዩ ነይሩ። እዛ ቆልዓ ገና ኣብ ሳልሳይ መዓልታ ስለ ዝኾነ እቲ ዝተፈጸመ ነገር ናይ ጥዕናኣ ኩነታት ንምምርማር ን3 መዓልቲ ኣብ ሆስፒታል ጸንሐት። ፖሊስ ብዙሕ ነገር መርሚሩ ኣብቲ ከባቢ ንዝወለዳ እንዳጻረየ ቀነየ እሞ እቲ ሓቂ ፈለጦ። ኣብዚ ግዘ ቅሳነት ብፖሊስ ተተሓዘት እሞ ናይ ሰብኣያ ዝበለ ነገር ተዛረበቶም። ሰብኣየይ ጓል እንተ ደኣ ወሊድኪ ናብዛ ገዛ ከይትመጸኒ ስለ ዝበለኒ እየ ደብረያ ክትብል እቲ ሓቂ ተዛረበት። ይከኣሎ ንዝገበሮ ነገር ቅጽዓት ንኽረክብ ናይ ማእሰርቲ ፍርዲ እንትፍረዶ፣ ቅሳነት እውን ናይ 7 ዓመት ፍርዲ ተፈሪድዋ ጓላ ኣብ መዕበዪ ንኽትዓቢ ተገበረ።